ሰላም ዝኸበርኩምን ዝኸበርክንን ሰማዕትና። ሶኒ 8 ሕዳር ብመንገዲ ኤምባሲ ሜድያ ካብ ለንደን ናብ ኣሜሪካ ኢና ብማዕበል ሒዝናኩም ተጓዒዝና። ኣብ ሕቡራት መንግስታት ኣሜሪካ ፈጻሚ ጉዳያት ኤምባሲ ኤርትራ ምስ ዝኾነ ኣቶ ብርሃነ ገብረሂወት ኣብ ወርሒ ሚያዝያ ማለት ቅድሚ ሸውዓተ ኣዋርሕ ዝተኻየደ ዝርርብ ኢና ናባኻትኩም ኣመሓላሊፍናዮ። ነዚ ብፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ዝተዋህበ መብርሂ ምስ እንፍትሽ፣ ንክብሪ፣ ሚዛንን ኣካይዳን ህዝብን መንግስትን ኤርትራ ዝተንተነ፣ ንዘይወላወል መርገጺ መንግስቲ ኤርትራ ዘንጸባረቐ፣ ንኣናብባን ኣተናትናን ኣህጉራውን ዞባውን ፖለቲካዊ ጉዳያት ዝዳህሰሰ፣ ህዝቢ ኤርትራ ንዝወሃቦ መምርሒ ኣብ ምቕባልን ምትግባርን ዘለዎ ብልጫ ብሓደ ወገን፣ ብኣንጻሩ ዝተሰርዑ ኣሜሪካን ሃገራት ኤውሮጳን ንምንብርካኹ ካብ ቀደም ክሳብ ሕጂ ንዝፈሓስዎ ውዲት በቲ ካልእ ዘቃልዐ፣ ኣብ ልዕሊ መንግስቲ ኤርትራ ኣኣብ ሰዓቱ ንመመድረኹ ብዝጥዕም ዝፍሕስዎ ውዲት እንታይነት ዝኸሽሐ፣ ንኤርትራ ካብ ሃገራት ቀርኒ ኣፍሪቃ ንምንጻል ንዘካይድዎ ሽርሕታትን ብፍላይ ኤርትራ፣ ኢትዮጵያን ሶማልን ስሉሳዊ ሓድነት ከይምስርቱ ኣብ ልዕሊ እተን ሃገራት ዝተወርወረ ፍላጻታትን መልክዓቱን፣ እዚ ሕጂ ብምኽንያት ሰብኣዊ መሰላት ንምስይጣን መንግስቲ ኤርትራ ከምኡውን እቲ መስርሕ ዝተጓዕዘሉ መንገድታትን ዝተጠቕመሉ ፍሉይ ሜላታቶምን ኣቐዲሙ ካብቲ ዝወሃብ ዝነበረ መግለጺታት ዝተሰምዐ፣ ኣብ ማሕበራዊ ሜድያታት ካብ ዝጸሓፍዎ መደናገሪ መርትዖታት ዝተነበ፣ ካብ ዝዝርጋሕዎ ናይ ስእሊ ሰነዳት ኣካይድኦም ዝያዳ ዘነጸረ ምንባሩ ካብቲ ዝርርብ ዝተዘርግሐ ሓበሬታ ምርካቡን ምፍታሹን ይከኣል። ንሕጂ እውን ዝኸበርኩምን ዝኸበርክንን ሰማዕትና፣ ናይቲ ዝተኻየደ ዝርርብ፣ ማለት ብፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ዝተዋህበ መብርሂ ካልኣይን ናይ መወዳእታን ክፋሉ ኢና ቀሪብናልኩም ዘለና። ምክትታልኩም ቀጽሉ። 40 ቢልዮን ዝወፅኦ ናይ PR ሎው ፈርምስ ዘካይድኦ ናይ ሎቢ ስራሕ ከም ዘሎ ምስጢር ኣይኮነን። ኣብ ሙሉእ ዓለም እውን ዳርጋ ሰነዳት ንሪኦ ዘለና እዩ። ኣንፃር መንግስቲ ኤርትራን መንግስቲ ኢትዮጵያን ቀርኒ ኣፍሪቃን ዝኸይድ ዘሎ ናይ ሎቢ ስራሓት ብወያነ ትግራይ ብዓንገልቱን። ንህዝብና ነዚ መብርሂ መታን ንፁር ክኸውን ከምኡ ዓይነት ተርእዮታት ኣሎ ድዩ? ብዛዕባ ልኡላውነት ናይ ኤርትራ ዝሕተት መንግስቲ ኣይኮነን። ምክንያቱ ካብ ዝፍጠር ኣትሒዙ ክሳብ ሕጂ እቲ ቀዳማይ ዕላምኡ ልኡላውነትን ናጽነትን ኤርትራ ምኽባር ስለ ዝኾነ፣ ትማሊ ህዝቢ ኤርትራ ተወዲቡን ዓጢቑን መስዋእቲ ከፊሉን ዘምጽኦ ናጽነት ኣብዚ ዳግማይ ኲናት እውን ብተመሳሳሊ መንገዲ ተመኪቱ፣ ሕጂ ኸኣ ብተመሳሳሊ ክቕጽል እዩ። ኣብ መወዳእታ ኤርትራ ብልኡላውነታን ብኽብረታን ብሓድነታን ትልለ ሃገር እያ። ካብዚ ወጻኢ ዝኾነ ይኹን ብዛዕባ ኤርትራ ዝሓስብ ሓይሊ ኣይኮነን፣ መንግስቲ ኤርትራ ኣይኮነን፣ ህዝባዊ ግንባርሲ በቲ ወሰን ወሰን ኮይኑ ከማን ብዛዕባ ኤርትራ ዝሓስብ ሰብ ዘልዕልዎ ሕቶታት ኣካል ናይቲ ደርሆውን ጻሕቲራ ትረኽቦ ሽጣራ ናይ ህዝብና ናይ ምክፍፋል፣ ሓይልና ናይ ምግምማዕ ስራሕ እዩ። ምክንያቱ እቲ ቅድሚት ዘሎ ቀንዲ ውራይና ገዲፍና ንድሕሪት ተጠዊና ከምዚ ኣሎ ድዩ ኢልና ሃሰስ ክንብል ተኽኢሎምሲ ብኡ ከዕልል ህዝብና። እንታይ እታ እዚ ከምዚ ዝበሃል ዘሎ? ከምዚ ኣሎ ድዩ? እንታይ ማለት እዩ? ዝኸኢሉስ ከም ሓሳብ እውን ብዛዕባኡ ክሓስብ ከም ዘለዎ ንምግባሩ ንምፍታኑ ዝግበር ነገር እዩ። እንታይ እዩ? ተቐባልነት ናይ ህዝባዊ ግንባር፣ ሓይሊ ናይ ህዝባዊ ግንባር፣ ጽንዓት ናይ ህዝቢ ኤርትራ፣ እቲ ዲተርሚኔሽን ንልኡላውነትን ክብረትን መሰልን ናጽነትን ዘለዎ ዲተርሚኔሽን ሓያል ጥሙር እንድዩ። ንዕኡ ኣብ ውሽጡ ጸገም ከም ዘለዎ ገይሮም ከረድኡኻ እዮም ዝፍትኑ ዘለዉ። ስለዚ እንታይ እዩ? ነቲ ሓያል ጎንኻ እዮም ዝሃርምዎ ዘለዉ። ሓድነት ከለካ ሞይትካ ኢኻ ብሉኻ። ሃገር ኣጽኒዕኻ ብልኡላውነት እንዳመረሽካ ሓደ ከለኻ ወፋሕፋሕ ኢልካ ኢኻ ብሉኻ። ስለዚ ጸላኢኻ እንታይ እዩ ዝገብር? እቲ ክትኮኖ ዝደልየካ እዩ ዝነግረካ። እቲ ዝምነዮ ንሱ፣ ንስኻ ክትኮኖ ኢሉ ዝምነዮ ንዕኡ እዩ ዘውሪ፣ ብኡ ክትሓስብ እዩ ዝደልየካ። እቲ ዝኸፍአ ነገር ከኣ እቲ ጸላኢኻ ክትሓስቦ ዝደልየካ ክትሓስብ ምጅማር እዩ እቲ ሓደጋ ማለት እዩ። ንሕና ኪንዮ እዚ ኢና ንሓስብ ዘለና፣ ኪንዮ እዚ ኢና ንኸይድ ዘለና። ጸላእቲ ዕረ ዝጥዕሞም ነገር ከኣ ንሱ እዩ። እዚ ውድብ እዚ፣ እዚ መንግስቲ እዚ፣ እዚ መሪሕነት እዚ ፈልከት ምባል ኣብዩ። ኤርትራ ንናይ ካልኦት ረብሓ ከተገልግል እውን ዘይምኽኣላ ናይ ቀረባን ናይ ርሑቕን ሓይልታት ስለ ደሕመሞም ዝዛረብዎ ነገር እዩ። ስለዚ እንታይ ክብለካ ዝደሊ ሲ፣ ጸላኢ እንታይ ዝገብረካ? እሱ ዝምነዮ ነገር ዝብለካ፣ ኣው ከምዚ እዩ ዘሎ፣ ከምዚ እዩ ዘሎ ይብለካ። ያረድ ከምዚ ኢኻ፣ ያረድ ከምዚ ኢኻ፣ ያረድ ከምዚ ኢኻ ይብለካ። ሰጋእ ኢልካ ብዛዕባ ስራሕካ ገዲፍካ ብዛዕባ ከምኡ ድየ፣ እንታይ ይገብር ኣለኹ ድየ፣ ኣብ ውሽጠይ ዶ ጸገም ኣለኒ ንክትሓስብ እዩ ዝደፍኣካ ማለት እዩ። ስለዚ ካብዚ ዝሓልፍ ደርሆ ጻሕቲራ ትረኽቦ ዝኣረገ ሽጣራ ነገር ክህሉ ይክእልን እዩ። ስለዚ ኣብ ነፍሲ ወከፍ መድረኽ ከምአን ነገራት ኣለዋ። እንታይ ንምግባር እየን እዚአን ኩለን? ውሽጥኻ ከይሕይል፣ ኣብ ውሽጥኻ ምትእምማን ከይህሉ፣ ከድካ ከድካ ከማን ከምቲ ንሳቶም ዝደልይዎ ምእንቲ ክትሓስብ ክገብሩኻ እሞ ቁሩብ ርቕቕ ክብለሎም ከጥቅዑኻ ከለዉ ምእንቲ ክትስበር ኢሎም ዝፈጥርዎ ነገር እዩ። እዘን ንሓንጎል ሰብ ምስራቕ ዝግበራ ነገራት፣ ቢቢሲ ምስ ቤሊንግካት ዝበሃል ኦፕን ሶርስ ናይ ኢንተሊጀንስ እዩ። በቲ ሓደ ሸነኽ ሲኤንኤን ምስ ኣምነስቲ ኢንተርናሽናል፣ ሳልሳይ ጋርዲያን ድበይኑ፣ ራብዓይ ጆሴፍ ቦሬል፣ እዚ ናይ ዩሮፒያን ዩኒየን ፎረን ኣፌርስ ወይ ሴኩሪቲ ፖሊሲ፣ እዚ ናይ G7 ዝገበሮ ኣሎ። ራብዓይ ድማ ኣልጀዚራ፣ እዚ ናይ ኣፕፍሮንት ምስ ጌታቸው ረዳ ኢሉ ዝገበሮ ውሁድ ዝኾነ መጥቃዕቲ ግን ክብደት ዘይብሉ፣ ብዘይገድስ ሓሲኻ ሓሳሲኻ ለፊትካ ለፋፊትካ ምስልን ተግባርን ነቲ ምስሊ መንግስቲ ኤርትራን ከምኡ እውን ነቲ ክገብሮ ዝጸንሐ ኣበርክቶ ናብ ህዝቢ ኢትዮጵያ ይኹን ናብ ቀርኒ ኣፍሪቃ ዝገብሮ ዘሎ ህዝብን መንግስትን ነዚ ግምት ኣእቲኻ ነዚ ተሪር ዝመስል መዓት ሰልዲ ዝተዋፈረሉ ውህደት ዝኾነ ናይ ካምፔይን ዝኸይድ ዘሎ ናይ ኣሲሜትሪክ ወርፌር ነዚ ከመይ ኢልና ኢና ንገጥሞ ዘለና? ከመይ ድዩ ህዝብን መንግስትን ኤርትራን በሎኽ ኢሉ ዝወፅእ ዘሎ? እተን ኣቐዲመን ዝተገብራ ክስታት ጽቡቕ ገይረን ኣይሓዛን፣ እናፈኾሳ ከይደን። ተመኪቱ እውን እቲ ድኹም ጎንታቱ ስለ ዝተወቕዐ፣ እናተዳኸመ ስለ ዝመጸ፣ ንዕኡ ከራጉደሎም ዝኽእል፣ ከጻንሓሎም ዝኽእል ማለት እዩ። ነቲ ክስታት ሲ ከይበንን ከይሰዓር፣ ኮምፕሊትሊ ተቐባልነት ከይስእን፣ ንዕኡ ዝድርዕ ነገራት ንምፍጣር በትን በትን ይግበር ኣሎ። ሕጂ ክልተ ነገር እዩ ዝገብሩ ዘሎ። ሓደ፣ እቲ ኩነታት ናብ ምርግጋእ ገጹ ከይከይድ፣ ጌና ምርግጋእ የለን፣ ኲናት ኣሎ ንምባል፣ እቲ ናይ ወያነ ህላዌ ከም ሓደ ኣካል ኣምሲልካ ናይ ምቕራብ ነገራት ኣሎ። ዘይተርፍ ነገር እዩ፣ እሱ ክደፍኡሉ እዮም። እቲ ካልኣይ ከኣ ነቲ ቅድሚ ሕጂ ክቐርብ ዝጸንሐ ክስታት፣ ህልቂት ተፈጺሙ፣ ከምዚ ተገይሩ፣ ከምዚ ተገይሩ ተባሂሉ ዝቐርብ ዝነበረ ክስታት፣ ንሱ እናረቐቐ ስለ ዝኸይድ፣ እናተወቕዐ ስለ ዝኸይድ ዘሎ፣ እቲ ሓቅታት ቁሩብ እናወጸ ስለ ዝኸይድ ዘሎ፣ ንዕኡ ቁሩብ ከራጉድ ዝኽእል ነገራት፣ ዝተፈላለየ ዝተመስርሐ ድራማታት በትን በትን እንዳወሃሃድካ እወጽእ ኣሎ። ብዘረባ፣ ብቓል፣ ብቪድዮ እወጽእ ኣሎ። ክቕጽል እዩ ዝኻ፣ ጠጠው ድብል ከይመስለካ። ክቕጽል እዩ። ምኽንያቱ እዚ እውን እንዳተወቕዐ፣ እንዳተዳኸመ፣ እንዳተቓልዐ ምስ ከደ፣ ክንደይ ነገራት ተቓሊዑ ኣሎ ኣብዚ መስርሕ እዚ ዝሓለፈ ኣዋርሕ። እዚአን ሕጂ ዝወጻ ዘለዋ እንዳተቓልዓ ክኸዳ እየን። ብዙሕ ነገራት እዩ ዝግበር ዘሎ። ብዙሕ ቪድዮታት ይወጽእ ኣሎ። እቲ ቪድዮታት መን ሰሪሕዎ? እቶም ነቲ ስራሕ፣ ነቲ ቪድዮ ዝሰርሑ ዘለዉ፣ ተዋሳእቲ ዘለዉ በዓል መን እዮም? እቶም ቀተልቲ ኮይኖም ዝቐርቡ ዘለዉ መን እዮም? እቶም ተቐተልቲ ዝኾኑ፣ ግዳያት ዝኾኑ ዘለዉ መን እዮም? እዚ ኩሉ ናይ ብሓቂ ቀስ ኢልካ ተጻርዩ ሓቅታቱ ክወጽእ ዘለዎ ነገር እዩ። መወዳእታ ግን ነታ ዝደልይዋ ዘለዉ ዕላማ፣ ነቲ ናይ ሰላም ሓይልታት ንምውቃዕን ንምድኻምን ዝተፈላለየ ድራማታት ሒዞም ክወጹ እዮም። ነዚ ድራማታት እዚ ከም መበገሲ ጌርካ ኸኣ ዝተፈላለያ መንግስታት፣ ኣህጉራዊ ውድባት ንዕኡ እንዳልዓልካ ክስታትካ ምርጉጋጥ ዝተርፍ ነገር ኣይኮነን። ስለዚ ቃልሲ ኢና ዘለና ማለት እዩ። ሓሶት በዚ እናራጎድካ ምድፋእ ኣሎ። ብሸነኽና ኸኣ ነቲ ሓሶት እንዳቃላዕና እቲ ባይታ ዘሎ ሓቂ ከም ዝረጋገጽ እንዳገበርና ኣብ መወዳእታ ኸኣ እታ ስራሕና እንታይ እያ? ኣብ ከባቢና ሰላምን ምርግጋእን ምፍጣር። እቲ ህዝቢ ካብ ኲናትን ወረ ኲናትን ኣብቲ ከባቢ ወጺኡ ብሰላም ዝነብረሉ ኩነታት ምፍጣር እያ። ስለዚ እቶም ናይ ሰላም ሓይልታት ነዛ ምርግጋእ እዚኣ ንምምጻእ እዮም ዝደፍኡ ዘለዉ። እቶም ሓለይቲ ኢና ዝብሉ ብርሑቕ ዘለዉ ሓይልታት ከኣ እንዳሳወሩ ነገራት ሽግር ኣሎ እሞ ነዚ ሽግር ክነመሓድሮ ክንሕግዘኩም እዮም ዝብሉ ዘለዉ። ስለዚ ኣብዚ ዘሎ እቲ ምውጣጥ። ስለዚ ብወገን መንግስቲ ኤርትራ ንጹር እዩ ዘሎ እቲ ኣተሓሕዛ ከምቲ ኩላህና ንከታተሎ ዘለና። እዚ ናይ ኢትዮጵያ ዘይምርግጋእ፣ ህውከት፣ ኣብኡ ዘሎ ኲናት ንምዕራፍ ዝግበር ስራሕ ኩላህና ክንድግፎ ዝግባኣና እዩ። ኤርትራ እውን ኣብዚ ከባቢ ስለ ዘላ፣ ጸጥታኣን ድሕነታን እውን ስለ ዘገድሳ፣ ብዛዕባ ጸጥታኣን ድሕነታን ኣድላይ ውሕስነት ክትገብር ንነብሳ ግድን እዩ። ሓላፍነት ኣለዎ መንግስቲ ኤርትራ። ኣብ መወዳእታ ከኣ ተሓባቢርካ ኣብ ዝግበር ዘሎ ስራሕ ናይ ምርግጋእ፣ እዞም ተዋሳእቲ ኢና፣ ሓልዮት ኣለና፣ ንግደስ ኢና ዝብሉ ሓይልታት ምስ መንግስቲ ኢትዮጵያ ኹን መንግስቲ ኤርትራ ኹን ብኢንጌጅመንት፣ ብጽምዶ ኣብ ስራሕ ክኣትዉ ኣለዎም። ብሓፈሽኡ እዚ ጉዳይ እዚ ጫውጫውታ ዝፍጠረሉ ዘሎ ኣብ ደገ እዩ። ኣብ ወጻኢ እዩ ዘሎ እቲ ናይ ምዕግርጋር ስራሕ ዝግበር ዘሎ ኣብ ደገ እዩ። ናይ ምድንጋር፣ ናይ ሓሶት ጸብጻባት፣ ማዕከናት ዜና፣ ናይ ቲንክ ታንክ ግሩፕስ፣ መንግስታትን ውድባትን ከይተረፈ ብደገ ኮይኖም እዮም ነዚ ነገር ዘለዓልዎ ዘለዉ። ኣብ ደገ ዝነብር ህዝቢ፣ ህዝቢ ኤርትራ ንበሎ፣ ህዝቢ ኢትዮጵያ ንበሎ፣ ካልእ ሰላም ዝደሊ ህዝብታት ዋላ ኣብ ናይ ምዕራብ ሃገራት ዝርከብ ከዓ ነቲ ሓቂ ደጊፉ ኣብዚ ቃልሲ እዚ ክሳተፍ ኣለዎ። እዚ መወዳእታ ኣብ ባይታ ዘሎ ኩነታት ከም ዝረግእ ምግባር ወይ ናብ ርግኣት ገጹ ከም ዝኸይድ ምግባር ሓደ ዓቢ ስራሕ እዩ፣ ዓቢ ሓላፍነት እዩ። እዚ ሕጂ ነቶም ብመልሓሶም ጸብጻባት ዘቕርቡ ዝውዕሉ ወገናት ኣይንታዮም፣ ኣብኡ ስራሕ የብሎምን። እሶም ስርሖም ተባህለን ዘይተባህለን እናጸሓፍካ ምውጻእ እዩ። እቲ መንግስታት ግን ዓቢ ሓላፍነት ኣለዎ፣ ዓቢ ስራሕ ኣለዎ፣ ጾር ኣለዎ። ነዚ ዓቢ ጾር እዚ ዝኽፈል እናኸፈለ ሰርሓሉ ኣሎ ማለት እዩ። እዚ እዞም ኣብ ወጻኢ ዘዕገርግሩ ዘለዉ ኣካላት ሓሶታቶም ኣብ ምቅላዕ፣ ነቶም ዝጋገዩ ዘለዉ መንግስታት ከኣ ካብቲ ግጉይ መንገዲ ናብቲ ቅኑዕ መገዲ ንምድፋእ፣ እቲ ብወጻኢ ዝነብር ዳያስፖራ ዝበሃል ናይ ኤርትራ ይኹን ናይ ኢትዮጵያ ተዓጢቑ ይሰርሕ ኣሎ። ሕጂ ናይ ብሓቂ ብዝተወደበን ዝተወሃሃደን መገዲ እዩ ዝደፍእ ዘሎ። ሓቢሩ ክሰርሕ ምስ ጀመረ ብፍላይ ዓቢ ለውጢ ከምጽእ ከም ዝኽእል ንሪኦ ኣለና ማለት እዩ። ጥራሕ ኤርትራን ኢትዮጵያን ዘይኮነ ካልኦት ኣብቲ ከባቢና ዘለዉ ረብሓ ዘለዎም ኣህዛብ፣ ሶማላውያን ይኹኑ፣ ደቡብ ሱዳን ይኹኑ፣ ሱዳናውያን ይኹኑ፣ ካልኦት ንሰላምን ምርግጋእን ናይ ቀርኒ ኣፍሪቃ ዝግደሱ ኣህዛብ ኣብዚ ከባቢ ዝነብሩ እናተቐራረቡን እናተወደቡን ዝሰርሑ ኣለዉ። ኣብ ቀርኒ ኣፍሪቃ ናይ ዘለዋ ሃገራት ኤምባሲታት እውን ብሓደ እንዳተላዘብና እንዳተረዳዳእና ነዚ ናይ ዞባና ሰላምን ርግኣትን ዝድግፍ ፖሊሲታት ምእንቲ ክመጽእ ብወግዓዊ መገዲ ንሰርሕ ኣለና ብሓደ። ስለዚ እዚ ዝተወሃሃደ ስራሕ እዚ እዩ መወዳእታ ለውጢ ከምጽእ ኣብ ደገ ማለት እዩ፣ ኣብቲ ናይ ደገ። ብዓብዩ ኣብ ውሽጢ ኣብ ባይታ ዝስራሕ ስራሕ ወሳኒ እዩ። ግን ነዚ ኸኣ ኣብ ደገ ስለ ዘሎ እቲ ናይ ፕሮፓጋንዳ ስራሓት፣ ናይ ተጻብኦ ስራሓት፣ ናይ ምግጋይ ስራሓት ማለት እዩ። ኩሎም እቶም ፖለቲከኛታት እውን እኮ ሕማቕ ሓሲቦም ኣይኮኑን። ገሊኦም እኮ ተደናጊሮም ተጋግዮም እውን ናብኡ ዝኸዱ ኣለዉ። ስለዚ ንዝተጋገየ ምእራምን መገዲ ምቕናዕን ነቲ ዘይቅኑዕ ፖሊሲታት ከኣ እቲ ህዝቢ በቲ ዘለዎ ኣገባብ ተጠቒሙ፣ መሰሉ ተጠቒሙ ናይ ምእራም ስራሓት፣ ፖሊሲ ናይ ምስትኽኻል ስራሓት ክሳብ ዝበጽሕ ነገራት ክኸይድ ዝኽልክሎ የለን። ኣይ ቲንክ እቲ ዓብዪ ስራሕ ዝስራሕ ዘሎ ሕጂ እውን ኣብዚ ናይ መኸተ ስራሕ እዩ፣ ናይ ክተት ስራሕ እዩ። ከም ኣብ ውሽጢ ኣብ ደገ ከዓ ሰብ ከቲቱ ዓበይቲ ስራሓት ዝሰርሕ ስለ ዘሎ እቲ ነገር ውዒሉ ሓዲሩ ኣብቲ ቅኑዕ መገዲ ምምፅኡ ከም ዘይተርፎ መረዳእታ ክንወስድ ንኽእል ኢና። ዋሽንግተን ምምሕዳር ብኸመይ እዩ ዘንብቦ ዘሎ ነዚ ኩነታት ናይ ቀርኒ ኣፍሪቃ፣ ናይ ኢትዮጵያ ብፍላይ? ኣጠቓሊልካ ክረአ ከሎ እቲ ሒዞሞ ዘለዉ መርገፂ ኣብ ግጉይ ኮንክሉዥን ዝተመስረተ እዩ። ማለተይሲ ኣብ ውሽጢ ኢትዮጵያ ዘሎ ኩነታት ብቐጥታ ሓይልታት ናይ ኣምሓራ ከም ዝወፁ ኣለዎም፣ ሓይልታት ኤርትራ ከም ዝኾኑ ኣለዎም፣ ሁማኒታርያን ኣክሰስ ከም ዝኽፈት ኣለዎ ገለ ተባሂሉ ቅድሚ ኢንጌጅመንት መግለፂ ወፂኡ። ምናልባት እዚ ሓደ ካብቲ ዘይሓገዘ ነገር እዩ። ቅድሚ ምስቲ ዝምልከቶ ኣካል ምዝራብ መግለፂ ውሳኔ ምውሳድ ዘድሊ ነበረን መስለኒ። ምናልባት ተመሊሱ ንዖም ዝፅግሞም ነገር እዩ። ድሕሪኡ ግን ልኡኽ ሰዲዶም ኢትዮጵያ ተዛሪቡ ተመሊሱ እዩ። ካብኡ ሓሊፉ እውን ኣብዚ ዋሽንግተን ከባቢ ብዙሕ ዘዛርብ ዘሎ ነገር ምዃኑ ፍሉጥ እዩ። መንግስቲ ኢትዮጵያ ቀፃሊ ፀቕጢ ምግባር ኣብዚ ጉዳይ እዚ የስርሕ ድዩ? ውፅኢት ክህብ ይኽእል ድዩ? ካውንተር ፕሮዳክቲቭ ኣይኸውንን ድዩ? ገለ ዝብል ሲ ዋላ ስጋዕ ሕጂ ኣብቲ መርገፂኦም ዝቐየርዎ ነገር ተዘየለ ብዛዕባ እዚ ጉዳይ እዚስ ክሓስቡን ክዛረቡን ግድን ምዃኑ ርድኡ ካብቲ ዝኸይድ ዘሎ ነገራት እውን ክንግንዘቦ ንኽእል ኢና። ብመሰረቱ እቲ ቅኑዕ ከዓ እሱ እዩ። ምስቲ ዝምልከቶ ኣካል ትዛረብ፣ ኩነታት ብጭቡጥ ትፈልጥ፣ ክትሕግዞ ትኽእል ነገር ተለካ ትሕግዝ ማለት እዩ። እዚ ብወገን መንግስቲ ኢትዮጵያ ይኹን ዋላ ብወገን መንግስቲ ኤርትራ ንኩላህና እውን ስለ ዝትንክፍቲ ጉዳይ ማለት እዩ። ኣብዚ ጉዳይ እዚ ምርድዳእ ክህሉ ንሳቶም እውን ሃናፂ ኣበርክቶ ክገብሩ ድሌት ናይ ክልቲኡ መንግስታት እዩ። ሕጂ እቲ ጉዳይ ናበይ ገፂኡ ክኸይድ ከም ትፅቢትና እንተኮይኑ ንሳቶም ናብ ኢንጌጅመንት ክምለሱ ኣለዎም። ምናልባት ብምርድዳእ ከዓ መወዳእታ ፍታሕ ክርከብ ዝኽእል ማለት እዩ። መወዳእቱ ረብሓ እዩ ዘገድስ። እዚ ብኸመይ ኢኻ ትገልፆ? እቲ ሒዞሞ ዘለዎ መስመር እቲ ዋዕዋዕ ምናልባት መልክዑ ቀይሩ ኸውን ዝግ ዝበለ መስል ከም ዝረኣኻዮ ከዓ ብዝተፈላለየ መንገዲ መሊሱ ዝትስእ ነገር ኣሎ እንድዩ። እቲ ሓቂ ንሱ እዩ። ካልእ መገዲ እኮ የለን። እቲ ዝተገብረ ጌጋ ናይ ኣተሓሕዛ ብዘይካ ምእራም ካልእ ኣማራፂ እኮ ክህልዎም ኣይክእልን እዩ። ግን ሕጂ ኣብኡ በፂሖም ድዮም? ተጣዒሶም ድዮም? ክንርኢ ኣለና እኮ ብጭቡጥ ብወግዓዊ መገዲ እዚ ዝኸድናዮ መገዲ ቅኑዕ ኣይኮነን። ስለዚ ነዚ ጉዳይ እዚ ንምፍታሕን ርግኣት ንምፍጣርን ሃናፂ ተራ ክንፃወት ኣለና ኢሎም ሓድሽ ተበግሶ፣ ሓድሽ ኣተሓሕዛ ከምፅኡ ኣለዎም። ስለዚ ዝረአ ዘሎ ምልክታት ናይ እቲ መጀመርያ ዝነበረ ናህሪ ናይ ኣዘራርባ፣ ናይ ኣተሓሕዛ፣ ናይ ኣገላልፃ፣ ድሓር መሊስካ ኣብ ኢንጌጅመንት ገፁ ዝኸይድ ነገር ምልክታት ክዛረበሉ ፀኒሐ ኣሎ። ምናልባት ኣብ ካልእ ዓድታት ዘሎ ብዙሕ ክዛረብ ኣይክእልን እየ። እቲ ናይ ኣሜሪካ እንድሕር ኮይኑ ግን ተዛረበሉ ነገር ተመሊሱ ናይ ብሓቂ ካብ ምግላፅ ድሕር ክብል ኣይክእልን እዩ። ምክንያቱ እቲ ሓቂ እሱ ስለ ዝኾነ ኣብ መወዳእታ ግን ዝኸይድ ማቴሪያላይዝ ክገብር ኣለዎ። ኣብቲ ፖሊሲ ለቨል፣ ኣብቲ ኣተሓሕዛ ለውጢ ክንርኢ ኣለና። እሱ ክሳብ ዘይተረኣየ ደሓን ዘለቐ መስል ገለ ኢልና ስራሕና ነተሃዳድእ ዝግባእ ኣይመስለንን። ጌና ኣብቲ ዝግብኦ ደረጃ ይበጽሐና ኣሎ። ኣጸቢቑ ሃጺጹ እንዲ ጸኒሑ እቲ ኣተሓሕዛ። ስለዚ እቲ ቅኑዕ መገዲ ንክምለስ ብኩሉ ብወግዓዊ መገድታት፣ ብወግዓዊ ቻነላት ይኹን ዋላ በቲ ናይ ህዝባዊ ዲፕሎማሲ ስራሕ ይኹን ብናይ ሚድያ ይኹን እቲ ቃልሲ ክሕይልን ክብርትዕን ኣለዎ። ናይ ብሓቂ ከዓ ኣብቲ ቅኑዕ መንገዲ ክሳብ ዝምለስ ክንሰርሕ ኣለና። ቁሩብ ዝልቕ ዝበለ ስለ ዝመስል ገለ ኢልና እቲ ስራሕና ክነህድኦ ክነዝሕሎ ኣይግባአናን እዩ። ጸቢቕና እኳ ደኣ ክነበርትዖ ኣለና ባህላይ። ንሕና እታ ዝዓበየት ክንገብራ ዘለና መሊስና ናይ መኸተ ስራሕና ምሕያል እዩ ዘድልየና። መሊስና እቲ ቅድሜና ዘሎ ዕማማት ብዝግባእ ብኣድማዕነት ምትግባር እዩ እቲ ዝለዓለ ሓላፍነት ናይ ኩላህና። ስለዚ ብከምዚ መንፈስ ክንሓስብ ይግባአና። ብዚ ናይ መኸተ ተኣሳሲርካ ኣብ ማሕበራዊ ሚድያ ዝኸይድ ዘሎ እንታይ ትዕዝብትኻ? ብፍላይ ኣብ ሶሻል ሚድያ ዝገብሩ ኣክቲቪስት። ድሓን እቲ ናይ ሶሻል ሚድያ ካልቸር ምስ ግዜ ዝምዕብል ነገር እዩ። ካብ ዝጅመር ከዓ ብዙሕ ምዕባለታት እንዳረኣየ መፂኡ ኣሎ። ህዝብና እውን ተሳትፉ ብማሕበራዊ መራኸቢታት እንዳደልደለ እንዳሰፍሐ እዩ ዝመፅእ ዘሎ። ዋላ እቲ ናይ ኣተሓሕዛ ኣጠቃቕማ እውን ኣብቲ መጀመርያ መቸም ብዙሕ ፀገማት ነይሩ እንድዩ። ሕጂ እውን ገና ዘይተኣልየ ክበስል ዘሎ ነገራት ከም ዘሎ ርዱእ እዩ። ሶሻል ሚድያ ከመይ ጌርና ንጥቀመሉ? መወዳእቱ ንሕና ከም ህዝቢ ጥሙራት ህዝቢ ኢና። ንሃገራዊ ረብሓና ንሰርሕ ህዝቢ ኢና። ነፍሲ ወከፍ ኤርትራዊ ኣብ ደገ ዝነብር ሃገራዊ ናጽነት፣ ናይ ኤርትራ ልኡላውነት፣ ናይ ኤርትራ ሃገራዊ ረብሓ ኣቐዲሙ ይሰርሕ። ስለዚ ኣበርክቱ ከዓ ብኡ መጠን ሃናፂ ክኸውን ኣብቲ ማሕበራዊ መራኸቢታት ስራሕ የድልዮ እዩ። ብዙሕ ከዓ ሰጒምና ኣለና መስለኒ። ኣብ ሓደ እዋን ጀማመር ከሎ ምናልባት ሰብ በብተመክሩ በብዓቕሙ ኸይድ ነይሩ። ቀስ ኢሉ ግን እንዳተጠምረ፣ እንዳተኣልየ፣ ኣድማዒ እንዳኾነ፣ ምእዙን እንዳኾነ፣ ብፍላይ ናብቲ ሃገራዊ ጉዳይ ክመፅእ ከሎ ግን ናይ ብሓቂ ነቲ ሃገራዊ ረብሓን ነቲ ሃገራዊ ስትራተጂን ብዝጠቅም መንገዲ ክኸይድ፣ ድሓን ሰጒሙ ኣሎ ክበሃል ይከኣል እዩ። ገና ግን ስራሕ የድልዮ እዩ። ናይ ሓባር ምውህሃድ የድልዮ እዩ፣ ምምእዛን የድልዮ እዩ። ሶሻል ሚድያ ኣብ ኢድካ ስለ ዘሎ ብስምዒት ክትጓዓዝ ክትብል ንሃገራዊ ጉዳያት ክትጎድእ ትኽእል ኢኻ ሓደ ሓደ ግዜ። ስለዚ ካብዚ ወፃኢ እቶም ኣብ ሶሻል ሚድያ ዝነጥፉ ሃገራውያን ኣብ መንጎኦም ናይ መዛተይ መኣዲ ክህልዎም፣ ኣብ መንጎኦም ተመክሮ ክለዋወጡ፣ ምስ ዝምልከቱ ኣካላት እውን ኣብ ናይ ልዝብ ባይታ መኣዲ እናኣተዉ ንሃገራዊ ረብሓ ዘዋፅእ ናይ ማሕበራዊ መራኸቢታት ስራሕ ክስራሓሉ ዝኽእል መገዲ ክፍጠር ፃዕርታት ይካየድ ኣሎ። ሓደ ፅቡቕ ነገር ተገይሩ ዘሎ ሕጂ ኤምባሲታትና ኣብ ኤውሮጳ፣ ኣብ ኣሜሪካ፣ ኣብ ኣፍሪካ፣ ኣብ ኩሉ ዘለዋ ኤምባሲታትና ወከልተን ብሓባር ኮይኖም ነቲ ኣብ ወፃኢ ዘሎ ኩነታት ናይ ህዝባዊ ዲፕሎማሲ፣ ናይ መራኸቢ ብዙሓን ስራሕና ንምውህሃድ ዝግበር ዘሎ ስራሕ ሕጂ እተን ኤምባሲታት ንባዕለን ብዝተወሃሃደ ንክሰርሓ፣ ካብኡ ሓሊፉ እቲ ህዝቢ እውን፣ እቲ ኣብ ወፃኢ ዝነብር ህዝብና ብፍላይ ካብቲ ሶሻል ሚድያ፣ ኣብ ማሕበራዊ መራኸቢታት ዝነጥፍ ዝግባእ ሓበሬታ ንክረክብ፣ ንክዓጥቕ፣ ንሱ እውን ርእይትኡን ኣበርክትኡን ኣብቲ ምምዕባል ናይቲ መስርሕ ክሳተፍ ምእንቲ ዝሕግዝ ፅቡቕ ባይታ ተፈጢሩ ኣሎ። እዚ ሕጂ ሓጋዚ እዩ። ሕጂ ኩሉ ግዜ ጥንቃቐ ዘድልዮ እንታይ እዩ? ስምዒት። ኣብ ሶሻል ሚድያ ስለ ዘለኻ ሓደ ነገር ባህ ዘይብለካ ነገር ክመፅእ ከሎ ሪኣክት ክትገብር ከለኻ ኣብ መወዳእታ ክተቐድሞ ዘለካ ነገር ኣሎ። ተቐድሞኻ እቲ ሃገራዊ ስትራተጂ፣ እቲ ሃገራዊ መደብ እዩ። ንዕኡ ይጎድእ ኣለኹ ድየ ጠቅም ኣለኹ? ኣበርክቶይ ሃናፂ ድዩ ኣፍራሲ? ጠቅም ድዩ ጠቅምን ኢልካ እንዳሓሰብካ ክትከይድ ፅቡቕ እዩ ማለት እዩ። ስለዚ ብከምዚ መንፈስ እናማዕበለ ክኸይድ ዘለዎ ነገር እዩ። ግን ንዓና ከም ሃገር ከም ህዝቢ መተካእታ የብሉን። ክነማዕብሎ ዘለና ነገር እዩ ማለት እዩ። ዓበይቲ ሓይልታት ናቶም ናይ ሜይንስትሪም ሜድያ ገይሮም ክሰርሑ ከለዉ ንሕና እቲ ዝዓበየ ሃብትና ህዝብና እዩ። ኣብ ህዝብና ከምዚ ዓይነት እናደልደለ ዝኸይድ ዘሎ ንቕሓት ክነዕቢ፣ ክነስፍሕ፣ ክንሰርሕ ኣለና። እዚ ከዓ ነቲ ሶሻል ሜድያስ ፖዚቲቭሊ ክንጥቀመሉ ክኽእለና እዩ ዝብል ግምት ኣለኒ። ናይ ትዊተር ካምፔይን ከመይ ኣሎ? ህዝብና ሃገራዊ ረብሕኡ ክትንከፍ ከሎ ኩሉ ግዜ ዝወስዶ ስጉምታት ኣሎ። ተደፊኡ ይኮነ፣ ተመሪሑ ይኮነ፣ ሃገራዊ ረብሕኡ ምስ ተተንከፈ በብመድረኹ ተሪእናዮ ተላዒሉ ንሃገራዊ ረብሕኡ ዝከላኸል ህዝቢ እዩ። ኣብ ውሽጢ ዘሎ፣ ወፃኢ ዘሎ። ሕጂ ኣብ ግዜ ቃልሲ ዝገበሮ ኣበርክቶ፣ ኣብ ግዜ ወራር ወያነ ዝገበሮ ምልዕዓል ተሪእናዮ ናቱ መንገዲ ነይርዎ። ምስ መድረኽን ምስ ግዜን ዝኸይድ። ሕጂ ከዓ ትማሊ ሃገሩ ክትጥቃዕ ከላ ብሮኬታት፣ ሃገሩ ክትፅልም ከላ፣ ሰራዊቱ ክጥረፍ ከሎ፣ ስምዒቱ ተለዓዒሉ ብሃገራዊ መንፈስ ተበጊሱ ኩሉ እቲ ክግበር ዝኽእል ነገራት ገይሩ። እቲ ዝበለፀ ነገር ፋሲኔት ዝገብረካ ናይዚ መድረኽ እዚ ግን ኣብዚ ሰዓት እዚ እቲ ኣሎ ዝበሃል መሳርሒ ናይ ሓበሬታ ምልውዋጥ፣ ናይ መኸተ፣ ትዊተር፣ ሶሻል ሜድያ ስለ ዝኾነ ኣብኡ ቆልዓ ምስ ሰበይቲ ኩሉ ኤርትራዊ ኣትዩ ተዓጢቑ ኣብቲ ካምፔይን ሃገሩን ሰራዊቱን ክብረቱን ክከላኸል ክትርኢ ከለካ ካብዚ ዓቢ ነገር የለን። ስለዚ እዚ መሊሱ ከምቲ ንግሆ ንግሆ ንመሃሮ ካብ ህዝብና፣ እዚ እውን መሊሱ ትምህርቲ ዝበካ ነገር እዩ ማለት እዩ። ህዝብና ሲ ምስ ግዜ እናተጓዕዘ፣ ምስ መድረኽ እናተጓዕዘ፣ ኣበየናይ እዋን እንታይ ኣገባብ ናይ ሃገሩን ክብረቱን ናይ ምክልኻል ኣገባብ ጥቀም ፈሊጡ፣ እሞ ከዓ ብስሙር መገዲ፣ ብስጡም መንገዲ ክሰርሕ ዝኽእል ህዝቢ ምዃኑ መሊሱ ኣመስኪሩልና ማለት እዩ። ስለዚ ኤሪትሪያ ፕሪቬልስ ዝበሃል ነገር ነቲ ኤርትራዊ ሃገራዊ ረብሓ ብኩሉ ሸነኻቱ ክሳብ ሕጂ ብታሪክ እንዳመከተ እንዳተዓወተ መፅኡ። ሕጂ ከዓ ኤርትራ ክትነብር እያ፣ ኤርትራ ክትዕወት እያ፣ ኤርትራ ክትቅፅል እያ። ኤርትራ ከዓ ምስ ከባቢኣ ብሰላምን ብሰናይን ክትነብር ትኽእል እያ ዝብል መግለፂ እቲ ኤሪትሪያ ፕሪቬልስ ዝብል ኩሉ ኤርትራዊ ዝጥቀመሉ ዘሎ። እዚ ከዓ ምልክት መግለፂ ናይቲ እዋናዊ መኸተ እዩ። ስለዚ ሕጂ እውን ተመሊስና ታሪክ እንተንበብና በብመድረኹ ህዝብና ዘዘይተፀበናዮ ናይ መኸተ መንፈስን ኣበርክቶን ዝገብር ህዝቢ እዩ። ኮቪድ 19 ምስ መፀ እንታይ ከም ዝገበረ ርኢናዮ ምሽ? ኣብቲ ዘድሊ እዋን ናይ ብሓቂ ኣብ ጎኒ መንግስቱ ህዝቡን ደው ኢሉ። እዚ ሕጂ እቲ ገንዘብን እቲ ዋዕዋዕታን ጥራይ ኣይኮነን ትገዳሲ ነይሩ። ህዝቢ ኤርትራ ብሓባር ኮይኑ ንሃገራዊ ረብሑ ንድሕነቱ ካብ ባህርያዊ ሓደጋ ኹን ካብ ሰብ ዝሰርሖ ሓደጋ ክከላኸል ቁሩብ ምዃኑ ዘርኢ ምልክት ስለ ዝኾነ፣ እዛ ናይ ትማሊ ሕጂ ከዓ ትኸይድ ዘላ ናይ ሶሻል ሜድያ ክተት ከዓ ካብዚ ወፃኢ ትረአ ነገር ኣይኮነትን። ፅባሕ ንግሆን ካልእ መድረክ መፅኡ ካልእ ዓይነት መኸተት ተመፀ ብናይ ሽዑ ኣገባብ ገይሩ ብስምረት ብሓድነት ክምክት ዝኽእል ህዝቢ ምዃኑ ዘመስከረ እዩ። እሞ ግና ክቕፅሎ ዝያዳ ዝተወደበ ክኸውን፣ ዝያዳ ብልሓት ተሓወሶ ናይ ሶሻል ሜድያ ቃልሲ ክኸውን ክበራታዕ ጥራይ ዘለዎ እምበር እዚ ትምህርቲ ጥራይ ኢኻ ትወስደሉ። ዝኸበርኩም ሰማዕትና፣ ብመንገዲ ኤምባሲ ሜድያ ምስ ፈጻሚ ጉዳያት ኤምባሲ ኤርትራ ዝኾነ ኣቶ ብርሃነ ገብረ ህይወት ዝተኻየደ ብክልተ ተኸታታሊ ክፋላት ዘቕረብናልኩም ትሕዝቶ ኣብዚ ክንዛዝም ኢና። ደጊምና ንኣቶ ብርሃነ ገብረ ህይወትን ኣቶ ያሬድ ተስፋይን እናመስገና ምርኻብና ዓርቢ ብፍልይ ዝበለ ትሕዝቶ እዩ ክኸውን። ንሰማዕትና ድማ ስለ ምክትታልኩም እናመስገና ንሰናበት። ሰላም።